ጸጋ ጥዕናኹም። ንሕና ጽቡቕ ኣለና፣ ኣምላኽ ይመስገን። ከምዚ ንሕና ጽቡቕ ዘለናዮ ጽቡቕ ክትህልዉ ሰብ ሙሉእ ተስፋ ኢና። ምስ ወደይ ምሳኹም ክነዕልል ኢና። ሰላም በሉ ማዕረ ወደይ። ሰላም ሰላም፣ ደሓን ዶ ኣለኹም? ከመይ ኣለኹም? እንቋዕ መጻኹም፣ እንቋዕ ደሓን ጸናሕኩም። ያ፣ እዚ ሓድሽ ዓመት። Happy New Year. Still happy, Happy Valentine's Day. Yeah, happy Valentine's Day. ካልእ እንታይ ሓሊፉ? ዝሓለፈ ቫለንታይንስ ደይ ዝዓበየ በዓል ሓሊፉ። ኩሉ ብሰላም ብጥዕና ክትህልዩ ንጽበ። ከም ትሪእና ዘለኹም ንሕና ብሰላምን ብተስፋን ብሓጎስን ኣለና። ኣብዚ ቡን ክሰቲ ምሳኹም ክነዕልል ክንዘናጋዕ መጺና ኣለና ሎማዓንቲ። ምስ ማማ ገባር ሎማዓንቲ ኢና ንራኸብ ዘለና። ወርሒ ክልተ ወርሒ ጌርና ካብ ዘይንራኸብ። Very busy, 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 busy፣ ኣብ ፌስቡክ ቢዚ ኮይና። ያ፣ ሕጂ ክነዕል ኢና ብሓንሳብ ኮይና ምሳኹም ኮይና። ያ። ያ፣ ከም ዝበለኩም ወደይ፣ ብጣዕሚ ብጣዕሚ ተጣፊእና፣ ነዊሕ ኢና ተጣፊእና። ስለዚ ምሳኹም ኮይና ክንፃወት ኢና፣ ናፊቕናኩም ፀኒሕና። ምሳኹም ክንራኸብ ከለና ብጣዕሚ ደስ ዝብለና። ወደይ ከዓ በቃ። ያ፣ ብጣዕሚ ደስ ዝብል። ሕጂ ግን ከምቲ ልሙድ ከም ዘለትኩም ማማ ገባር ሎማዓንቲ ክነዕል ኢና ጽቡቕ ዕላል ማለት እዩ። ቁሩብ ክንመልሰልኩም ኢና ንድሕሪት፣ ቁሩብ ታሪኽ ናይ ማማ ገባር ናይ ገባር ክንህበኩም ኢና። ቁሩብ እንጀለኩም ንእሽተይ ጥራይ ንሕ ዘይፈለጥኩምና ማለት እዩ። ክነዕልለኩም ኢና። ይፈልጡና እዮም፣ ይፈልጡና እዮም። ኖ፣ ጽቡቕ ገይሮም ዘይፈልጡና ኣለዉ ገሊኦም እንጀለኪ፣ ግን ንእሽታ ነዕልለኩም ኢና። ቅድሚ ምዕላልና ግን ኢንትሮ ክንገብር ኢና፣ ዘረባ ክንገብር ኢና። ክራር ኣነ ሃርም እየ፣ ማማ ገባር ክትደርፈልና እያ። Yeah, so are you ready? ደርፊ እምበር ምረፀ። ደርፊ እንታይ ትስክለኺ? ንስኻ ምረፀለይ ሎምሲ። ኣነ ሓንቲ ደርፊ ዘይፈልጥ። ደርፊ ኢኻ ዝፈልጥ። ወላ እታ ናይ ወዲ ትካቦ መወፅ ስኒ የፅርዮ። ፌመስ ደርፊ ሕጂ ድረፍሎም ነዚኦም ቪወርስ። ንሕጂ? ላይክ ናይ ሓድሽ ወይ ናይ ቀደም ዋላ ፌመስ ግን ኩሉ ሰብ ዝፈልጦ ደርፊ። ኦኬ። ሄለን መለስ maybe። ናይ ሄለን መለስ? ዝኾነ ፈልጥ እያ። ናይ ቀደም? ያ። ተዘክሮ ዘሎ? ያ። ኦኬ፣ ጽቡቕ። ለሚ ለሚነ ዓድኻ ተሓቢነ። ናይ መን እያ ዘላ? ናይ መን እያ? ዋ፣ ዘይትፈልጥ እያ ደርፊ ዘላ? ናይ መን እያ? ሓግዙኒ፣ ረሲዐ እየ። ኣራ፣ ኣብቲ ኮመንት ጸሓፉልና፣ ኣረ። ለሚ ለሚነ ዓድኻ ተሓቢነ ሽምካ ጸውዒ። ናይ ቀደም እንዲኻ መሊስካ። ናይ ከምዚ ፌመስ ናይ ቀደም እያ ማለት እዩ። ቀደም ፌመስ እያ። ግን ኣይትናፍቑ ደሓነይ። ሓንቲ መዓልቲ ኣብ ስድራኹም፣ ኣብ ኣማኒትኩም፣ ኣፍቃሪትኩም፣ ቤተሰብኩም ዘለዎ ሓንቲ መዓልቲ ኣብዚ ዓመት እዚኣ ክትከውን እያ፣ ክትሕጎሱ ኢኹም። ኣይትናፍቑ። ኮይስ፣ ኮይስ። Let's go. Three, two, one, let's get it. ለሚን ለሚነይ ዓድኻ ተሓቢነ ሽምካ ጸዊዐ ምስ ሰብ ዝናብየካ ሰሚዐ ብኣኻ ኮሪዐ። ለሚን ለሚነይ ዓድኻ ተሓቢነ ሽምካ ጸዊዐ ምስ ሰብ ዝናብየካ ሰሚዐ ብኣኻ ኮሪዐ። ምስ ሰብ ዝናብየካ ሰሚዐ ብኣኻ ኮሪዐ። ገለ ዓይነት ዝጎረሮ ተረእዩ ዘይፈልጥ፣ ተሰሚዑ ዘይፈልጥ እዩ። ደራፊት ናይ ብሓቂ ኢኺ። ብቁም ነገር? ያ። ተስፋ ኣለኒ። ደራፊት ምዃን ነርኪ ኣነ ዝብለካ። ብቁም ነገር? ድሕር ከምዚ ሓፋርና ዘይትኾኒ፣ ላይክ እንጀለኪ ላይክ ሶሻል ነትኾኒ፣ I think ኣብ ላዕሊ ደረጃ መጻሕኺ ነርኪ። ብጣዕሚ። Because you know what? ጎረሮ ጥራይ ተሪፍኪ ዘሎ እምበረ፣ you know፣ ማማ ግባር ራእይዋ፣ ገለ ዓይነት ሽኮሪና እዮም ዘለኩም። ኦልሬዲ እቲ ገጽ ክለኪ፣ ገለ ኣለኪ፣ እንጀላኪ፣ እቲ ድምፂ ጥራይ ዘየለ እምበረ፣ ኩሉ ዝተዋሂብኪ፣ ኣምላኽ ይህበኪ እዩ። እሱ ጥራይ ተሪፉ ነይሩ። እቲ ድምፂ ጥራይ ዕድል ረኸበት እምበረ። ሓቃ ድዮ? ያ፣ ያ። Thank you, thank you. ከምኡ እምበረ ድሓነ። ንወዲ ሰብ ተስፋ እዩ፣ በቃ ተስፋ ማለት ሲ ንሰብ ሲ ተስፋ እዩ ዘንብሮ። ሓቂ እዩ፣ ብቁም ነገር ተስፋ ሲ ዕድመ ይውስኽ፣ በቃ ዕድመ ይውስኽ፣ ነብስኻ ኣይትባላሾን። ምሕጓስን ምስሓቕን ሲ ዳርጋ ካብቲ ፓርት ኦፍ ናይ መግቢ እዩ። በቃ ከምዚ ሃናፂ መግቢ በሊዕኻ ትህነፆ ሃናፂ እዩ። በቃ ሕጂ ዝጥዕም ቃል ዘስማዕኻኒ ሲ ከመይ ሓጎስ ተሰሚዐኒ። እስኹም ከዓ ንወለድኹም ከምዚ ገባር ከምኡ ጌርኩም ኣሐጉስዎ። ንሕና ወለዲ ከዓ ንእሽተይ እያ ተሐጉሰና። ብጣዕሚ ተሓጒሰ ሕጂ ርኢኹምኒ። So ደስ ኢሉኒ። ተንኪ ንስኻ ከዓ ሽኮር ኢኻ ዝወደይ። ዋይ፣ ሻርስ እየ በረካኒ። ክሓተካ ኣለዎ። ዋ፣ እንታይ? ዋ፣ እንታይ ርኢኻ ኣብ ገፀይሲ? እንታይ ርኢኻ? ሓድሽ ነገር እንታይ ርኢኹም? ርኢኹም ዶ ርኢኹም? ኣነ እንታይ ገለ፣ እስቲ ሞረ ክሓቶም እንዳበልኩሲ፣ ክሓቶም እንታይ ሕተት እዮም ባዕልኽ፣ ከይፈለጡ፣ ኣነ ከይነግርኩም። እንታይ ትርእዩ ኣለኹም? ኣብ መንጎ ኣምፂዋ፣ ሕጂ። ኣነ ወላ ሕጂ ተረዲእኒ ማለት እዩ። ማማ ገባር ዝቐረበ ሞር ሸኪራ ዶ ገለ ኢኻ እያ? እሞ ነዚ ኢኻ ብጣዕሚ ሽኮር ኢልካ ገሊፅካኒ። እወ። እዋይ፣ ብጣዕሚ ክገርመኩም ሲ ክሓቶ እንዳበልኩ ቅድመኹም ግን ረኺብዋ። ሕጂ ጠዚልኒ ኸ። ተዓስኒ ኢልካ? እወ። ርኢኹም ዶ ማማ ገባር? ክነግረኩም፣ ኣይተራኸብናን። ከየለ እንድዩ ስነይ ኣውፅአዮ፣ እዚ ብሬስስ ነይሩኒ፣ ገይሩለይ ነይሩ ብሬስስ። ሕጂ ተንኪ ኸዓ ዝወደይ። ተንኪ። ገለ ዓይነት እምበሪ። ክብረት ይሃብካ ዝወደይ። ደቅኻ ከምቲ ንዓይ ትገብረለይ ይግበሩልካ። እኹል እዩ። ብጣዕሚ። ኦኬ፣ ተንኪ በል። ኣሚን በል። ኣሜን፣ ኣሜን፣ እወ። ኣሜን፣ ኣሜን። ሰኣን ኣሚን ሓልፍ ምርቓ እዩ ዝበሃል። ስለዚ ሕጂ እንታይ ይመስለኩም? ኣብ ቅድመኹም ክሓቶ ኢለ በቃ ኢንተረስቲንግ ኮይኑሲ፣ እስኪ ስንኺ ገለ ኢሉ ምፅእ ምስ በለ ክሓተኒ ተፀብየ፣ እትው ዝበለ ሲ ቅድም ኢሉ ኣትዩ ቁሩብ ሰዓታት ገይሩስ ሕጂ ኣይሓተተንን። ምኽንያቱ ብቪድዮ ጥራሕ ርእየዮ፣ ብቪድዮ ገለ ኢና ተረኣኢና ነርና ማለት እዩ። ሕጂ ረሲዕዋ ግዲ ኮይኑ ኣየስተውዓለን። ኣነ ከዓ ቡን ገይረ ኣብ ቅድመኹም ክሓቶ እየ ኢለ እዚኣ ቡን ንስተ ኢለዮ ማለት እዩ። ሕጂ ግን፣ ሕጂ ትዝ ኢልካ። ሕጂ ትዝ ኢልኒ እምበር፣ እዋ። እንታይ ሕጂ ናይ ኢድ ምሕባእ የለክን፣ ሕጂ ናይ ሰንት ግጥም 32 ናረዮ ሕጂ ናይ። 32 ገዚ። እቲ ብሬስስ ዘሎ ይመስለኒ። እስካ ወላ እንታይ ኢኻ ሕጂ፣ ወላ እንታይ ኢልኒ? እንድሕር፣ ወላ ዝኾነ ሰብ ተፃሪፍካ ሕጂ፣ ባዕልኻ ፍለጥ ጥራይ ኢልካ፣ ስቕ ኢልካ ትስሕቕ ሕጂ። 32 ስንኻ ጥራይ። እታ ዕደኻ ኢልካ፣ ስላ ስንኻ ትስሕቕ፣ 32 ጥራይ። እንታይ ኢልካ ፅረፈን ትብለኒ? ስቕ ኢልካ ትስሕቕ ጥራይ። ወላ ኣዴኻ ትብለኒ። ወላ ኣዴኻ ወላ ተበሊካ፣ ኢልካ ትስሕቕ ጥራይ። ሕጂ ከምኡ እዩ ናትካ። እዋ። ሕጂ ወላ ዝኾነ ሰብ ወላ ተፃሪፉኪ፣ ስቕ። ስቕ ኢልካ ትስሕቕ ጥራይ፣ ስቕ ጥራይ። ፍሽኽሽኽ ጥራይ ትብል። ኣነ ሰሓፊሩኒ ብጣዕሚ፣ ማለትሲ፣ I don't know። ከምዚ እንታይ ኢለን ኣነ ኸዓ መሓዙተይ ምስ ረኣዮ፣ ዳርጋ ዝበዝሕ ሰብ ግን ኣይፈለጠን። ምኽንያቱስ ኣፍኪ ጸቢብ ስለ ዝኾነሲ፣ ኣብ ብዙሕ ሰብስ ኣይረኣየን። በቃ ንነዊሕ ግዜ ገይረ ከለኹሲ፣ ወይ ሕጂ ዲኺ ጌርኪ ይብላኒ። በቃ ዓመት ክልተ ዓመት ገይረ ከለኹ፣ ዋ፣ ያ። እዚ ኩሉ ምሳሕ እንዳበላዕኹ እንዳሰተኹ እንዳዕለልኩ ገለ ይብለን። መሓዙተይ ብዙሓት ኣይፈለጥኦን ነይረን። ሕጂ ዳርጋ ሕጂ እውን መፅያ። ኣድሒነያ ባዕለይ። ሕጂ፣ እንታይ ኮይኑ ማለት እዩ? ፋይናሊ ወፂኡ ኣውፂአዮ ማለት እዩ። እምበር ዋላ ንክትዛረብ የሸግረካ፣ ብሬስስ ዝበሃል ኣፍካ ገፊሕ ክህልወካ ኣለዎ ብሬስስ ክትገብር። ሓቂ እየ። ካብዚ ናተይ ኤክስፒሪየንስ ከካፍለኩም፣ ኣፍካ ገፊሕ እንተኾይኑ፣ ኣየሸግረካን እዩ። ኣፍካ ጸቢብ እንተኾይኑ ግን ብጣዕሚ ዘሸግር። ወላ ንክትዛረብ ክትስሕቕ፣ ዋላሲ፣ ኣፍካ ክኽፈት ከሎ ክትስሕቕ ጽቡቕ ጌርካ ኣይትኽእልን፣ ይብለካ፣ ይሕዘካ እዩ። ኣፍካ ግፍሕ እንተኢሉ ግን ፍኑው ስለ ዝብል፣ ኣየሸግረካን እዩ። ብጣዕሚ የሸግረኒ ነይሩ ንዓይ ግን፣ ወላ ዘረባይ ተቐይሩ፣ ወላ ክስሕቕ ወላ ኣይክእልን። ከም ድላይ፣ ፍሽኽ ክብል ኣይክእልን ነይረ። ግን ንጽቡቕ ስለ ዝኾነ፣ ፋይናሊ ግን ጽቡቕ ኮይኑ፣ ወዲኡ፣ ወፂ ማለት እዩ። ኣብ ዝሓለፈ ወርሒ ማለት እዩ፣ ኣብ ጃንዋሪ። ያ፣ ወርሒ ክልተ ኣለና። ሱፐር ገባር ከዓ ብቪድዮ ርእየዮ፣ ሕጂ ኣይረኣየን ነይሩ። እንታይ ሕጂ ከመይ ርኢኻኒ? እዋ። መዓት ለውጢ ገሪምና፣ ገለ ዓይነት እምበር። እ? ገለ ዓይነት። ሕጂ እዚ ጽቡቕ ኣለኺ ሕጂ። ገለ ዓይነት ሕጂ። ብሩህ ነገር። ያ። ተኸራኺሩ፣ ተኸራኺሩ፣ ተኸራኺሩ ክትገብሪ ኣለኪ ኢሉ እምበር፣ ንዓይ እኳ ኣብ ስነይ ብዙሕ ሕማቕ ዝረኣየኒስ ኣይነበረን። ሰብ እውን ስንኺ ገለ ዝበለኒ ሰብ እውን ኣይነበረን። ደሓን እዩ ማለት፣ ስታሕቲ ፍጮ ነይሩኒ ግን፣ ዘኽፈ ኣይነበረን። ደሓን እዩ ማለት፣ ምስቲ ገጸይ ይኸይድ ነይሩ እዩ። ኖ፣ ያ፣ ጽቡቕ ነይሩ ስንኺ ኳኒ። ግን ማለት እዚ ታሕቲ ስለምንታይ ዘይዕረኽዮ ኳኒ? ቢካዝ፣ ዓቢ ሰብኣይ ኣድልዮኒ፣ ብሬስስ ገለስ ኣይገብርኒ፣ ገለስ ነይርኩም ጆ ግን ከምኡ ሓሳብ ነይርክ ማለት እዩ። ሕጂስ ኣየድልየንን እንደገና ኣየድልየንን ኢልኪሲ ኣብ ሓንጎልኪ እቲ ይኾነ ማለት እዩ። ተዲክሎ እዎ፣ ናይ ቆልዑ ገለ እዩ ዝመስለክ ነይሩ። እዎ። ብሬስስ ናይ ቆልዑ ገለ። ንናእሽቱ፣ ናይ ንናእሽቱ ገለ መስል ግድን፣ እዎ፣ ናይ ማለት ቲኔጀር ገለ። ዕድመኦም ሙሉእ መታን ያ። ክጽሕቅሉ። ግን ኣይኮነን። ኣብዛ ዓለም ወላ 70 ግበር፣ 60 ግበር፣ doesn't matter። እንጀለካ ዕድመ የብሉን። ናይ ብሬስ ማለት እዩ። ጅሲ ንፅባቐ። ንፅባቐ ነብስኻ ኣቲ ውይ፣ ውይ፣ ውይ። ንኩሉ ሕሉ ውዒለ። ኣይ፣ ንስኻ እንዲኻ። ኣይ፣ ደሓነ። ሽሻይ። ቡን ናፊቓ ቀንያ እዛ ስታይ፣ ምሳኻሲ ቡን ናፊቓ እዛ፣ እንታይ እዩ ሽሙና? ኣብያትኒ ነይራ፣ በቃ ብሬስ ኣገብር ነገር ነይራ። ኣነ እንድሕር ፈይጥ ከዓኒ ብሬስ ነይሩኒ እዩ። ንእሽተይ ከለኹ ብሬስ ገይረ ማለት ኣብ ሃይ ስኩል ከለኹ። ናተይ ሕጂ ስነይ ሚድል ስኩል። ከምዚ ገለ እዩ ነይሩ። ከምዚ፣ ዋ። ጋንግ ሳይን እዩ ዝገብር ነይሩ። ኣታ? የ። ዋ። ከምዚ ጥዑይ ዘለ። ከምዚ ፋየር ክራከር ዝሃረሞ። ና፣ ና፣ ከምኡ ና። ነይሩ። በዚ ተላጊቡ፣ በዚ ተደራሪቡ ከሎ ሕማቕ እዩ ነይሩ ስነይ። ና፣ ና፣ ና። ሕጂ ወላ ኣነ፣ ደሓን። ወላ ሕማቕ ስነይ ከሎ፣ ኣይደልን እየ ብሬስ ገለ ዝብል ነይሩ። ግን ምስ ገበርኩ ገለ ሞር ኮምፎርታብል ክኾን ጀሚረ፣ ኮንፊደንት ሞር ክኾን ጀሚረ፣ ቢካዝ ስንኻ ኣዛርብ ንሰብ ተሪክሎ፣ ሰብ ክሪእካ ከለኻ ንስንኻ እዩ ዝርኢ፣ ዓይንኻ ስንኻ እዩ ዝርኢ። ተሪክሎ? ሕጂ ማማ፣ ናይ ማማ ገባ ግን ናይ ላዕሊ ጽቡቅ ነይሩ፣ ናይ ታሕቲ ቁሩብ ነይሩ፣ ጸገም ነይሩ፣ ጀለኩም? ቁሩብ ጸገም ነይሩ፣ ዝርርብ ነይሩ ቁሩብ። ግበር ገለ ኢለ ኣብያትን በቃ። ኖ፣ ኣገብር እኒሀ፣ ናይ ቆልዑት እንዲ ነገር ኣይገብር እኒሀ። ኣብ ክንዲ ዓመት የብፂሕ ሲ ብሬስ ገብር መሕፈር ገለ ኢለን። ኣጃ ኾነ ናይ ባዕል ገረጌ ብሓይሊ በቃ ወሲደያ ናብቲ ደንትስ። ተረዲእካ ኣሎ? ብሓይሊ ዘዊረ ወሲደያ። ብሓይሊ ዘዊረ ወሲደያ፣ ግበር ኢለያ። ዝኾነ ኮይኑ ጌራቶ፣ ክንደይ ዓመት ጌርኪ ማለት እዩ? 3 ዓመት። 3 ዓመት። 2 ዓመት ክትገብሪ ጥራይ ገይረ ኢሎማ ሽዑ። ኖ፣ ኖ፣ ንኸእትዉኻ ኢሎም። ብጣዕሚ እዮም ወረኻት እዚኦም ደንትስ። ያ። ብጣዕሚ፣ ብጣዕሚ እዮም ነቲ ሰብ ክስሕቡ እዮም ዝገብሩ። ሕጂ እንታይ ኢሉና? 1 ዓመት ኢሉና። እቲ ሰብኣይ ጻዕዳ እዩ ነይሩ። 1 ዓመት እንተ ደንጉያ ከዓኒ ዓመትን ፈረቓን ኢሉና ማለት ደሓን 1 ዓመት ክጽመማ ይኽእል እየ ኢለ። ዓመትን ፈረቓን እንተኾይና ከ ደሓን ክጽመማ እየ ኢለ። እንተ ረኣኻ ግን ምስ ኣተኻ ከመላልሱኻ ወርሒ፣ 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 ኤቭሪ ማንስ፣ ኤቭሪ ማንስ ክትመላለስ ጥራሕ 3 ዓመት ኮይኑ ማለት እዩ። ምስኡ ከዓ መዓት ቃንዛ ኣለዎ። ወርሒ ወርሒ ትኸዲ ነይርኪ ማለት እዩ? ወርሒ ወርሒ። ሓደ ሓደ ግዜ ወርሒ ወርሒ፣ ሓደ ሓደ ግዜ ከዓ 4 ዊክ፣ 6 ዊክ፣ 4 ዊክ፣ 6 ዊክ፣ 4 ሰሙን፣ 6 ሰሙን፣ 4 ሰሙን፣ 6 ሰሙን ማለት እዩ። ኦኬ። እሞ ሕጂ እንታይ ተማሂርኪ ካብዚ ትገብርዮ እስቲ? ኣድቫይስ ተሊክ ንዝዮም ሕጂ ገሊኦም ዓበይቲ ከማኺ ተልዮም ሲ እንድሕር፣ ስኖም ሕጂ እንድሕር ዘይሕጎሱ እንተኾይኖም ወይ ዝሓፍሩ ኮይኑ እንተኾይኖም ክስሕቁ ከለዉ፣ ክዛረቡ ከለዉ እዚ እንታይ ኣድቫይስ ትብዮም ማለት እዩ? ኣነ ኣድቫይስ ዝህቦም፣ ሕጂ ንኣብነት ሕጂ፣ ከም ዝበለኩም ወደይ፣ ንእሽተይ እዩ፣ ቆልዓ እዩ፣ ሚድል ስኩል ከሎ እዩ ገይሩ፣ ብሬስስ፣ ነይሩ። ሕጂ ንእሽተይ ከለዉ ብጣዕሚ፣ ብጣዕሚ ዝገበርና ጌርና ንደቅና ክንገብረሎም ኣለና። ሕጂ፣ ይግብኦ እዩ፣ ኣብቲ ራይት ታይም ገይሩ እየ ዝብል ኣነ። ሕጂ ማለት ሲ ንኣሽቱ ከለዉ ክትገብረሎም ከለኻ፣ ወላ ንክዕረ ከሎ፣ ወላ ነቲ ግርፃን ንኩሉ ነገር ንኣሽቱ ከለዉ ዝበለፀ እዩ። ምኽንያቱ ምስ ዓበኻ እቲ ግርፃንካ ስለ ዝዓቢ ልክዕ ከምቲ ናይ ንኣሽቱ ኣይዕረን እዩ። ከምዚ ጋብ ይገብር። ልክዕ ከምቲ ናይ ንኣሽቱ ሲ፣ ወላ ቀልጢፉ እውን ከምቲ ዝድለ ኣየ። ናይ ንኣሽቱ ብሓደ ግዜ እዩ ስታይል ዝኸውን ስርዕ ዝብል ዝስራሕ። ምስ ዓበኻ ግን፣ ናይቲ ዕድመ ግዲ ኮይኑ፣ ቁሩብ ስታይ ይገብር እዩ። ኣነ ሕጂ፣ ሓሳብ ክህበኩም ዝኽእል፣ ንደቅና ማለት ኣብ ንኣሽቱ እየ ጸቒጠ ክዛረብ። ምስ ዓበዩ ኢልና ክንጽበ የብልናን። ብንኣሽትኦም ከለዉ፣ ብሬስስ ክንገብረሎም ኣለና። ኖ፣ ናይ ዓበይቲ እየ ዝብለኪ ኣድቫይስ ዝህበኪ፣ እምበር ናይ ቆልዑ ኣይፍሉጥ እንድዩ ኣነ ዝብሎም። ንዓበይቲ እዚ እዚኦም ንዓበይቲ ከዓኒ፣ ኣነ ሕጂ፣ ከምቲ ዝበለኹም እየ ዝብል። ማለት ምስ ዓበኻ ሲ ከምዚ ጽቡቕ ነገር ዝምልከተካ ኣይመስለካን እዩ። ጽቡቕ ነገር ዘድልየካ ኣይመስለካን እዩ። ጥራሕ ናይ ደቅኻ ኢኻ ጽቡቕ ትደሊ። ንዓኻ ሲ እምበር ወደይ ክገብር ከሎ ሽዑ እንተ ዝገብር ነይረ ኣነ ሕጂ ብጣዕሚ ጽቡቕ ነይሩ። ራይት ታይም ነይሩ። ያ። Because I was young። ማለት ሲ ያ። ጆላ፣ ክንደይ ዓመት ኮይኑ? ጆላ ያንግ ይኽእል። ጆላ። Thank you። ከንሰኒ ጥራሕ እዩ ዝደሊ ወደይ። ሃራይ፣ thank you ዋ። ወደይ። ሕጂ ክንደይ ዕድመኺ? ንእሽተይ ኣይፍለጥን እየ፣ ማለት ዕድመ። ዕድመ ይሕተትን ካብዛ ከላ ግዳ። ያ፣ ኖ፣ ናምበር ኢኻ። I don't care። ኣነ ያ፣ ናምበር እዩ፣ ዕድመ ናምበር እዩ፣ ሓቂ። ናምበር እዩ። ኣነ ከምኡ እየ ዝብል። ከምኡ ሕሰቡ ኩልኹም። ያ፣ ናምበር እዩ። ትማሊ ንመልሳ ኢና፣ ንመልሳ ኢና። ሎማዓንቲ ከዓ ንህለ መሲና ምሸት ኮይና ኣይትምለስን እያ፣ ተወዲኣ። ናምበር ኮይና እያ ትሓልፍ። ያ። ዕድመኻ ከማ ናምበር እያ፣ ምስ ዕድመ ምትእስሳር የብሉን። ስለዚ፣ ዓበይቲ፣ ከማይ ማለት እዩ፣ ብሬስስ እንድሕር ደኣ፣ ክትገብሩ ደሊኹም ወይ፣ ደቅኹም ክገብሩልኩም ደልዮም፣ ኣይትእበዩ፣ ግዜ ኣይትውሰዱ። ኣነ ሕጂ ከኣቢ ጥራሕ 3 4 ዓመት ወሲደ እየ ማለት እዩ። ያ። ወደይሲ ካለጅ ምስ ወደአ፣ ድሕሪ ካለጅ 3 4 ዓመት ምስ ገበረ፣ ኣብ ካለጅ ከሎ ምስ ተኸራኸረኒ እዩ። ብውሕሲ 5 ዓመት፣ 6 ዓመት ይኸውን ኣብየ ማለት እዩ። ፋይናል ግን ብሓይሊ ግድን ክትገብርለኪ በቃ ግድን ኢሉ ስታይ ገይሩ ተኸራኺሩኒ እምበር፣ ምኽንያት እናገበርኩ ከሕልፎ ደሊ ነይረ። ኣየድልየንን እዩ ኣብዚ ግዜ እዚ፣ ኣብዚ ዕድመ እዚ፣ ዋ፣ እንታይ ስቕ በል ገለ ኢለ ምሽ ኣሎ። ያ፣ ደሓን እዩ ከዓኒ፣ ብዙሕ ኤክስፐንሲቭ ኣይኮነን ማለት እዩ። ብወርሒ ወርሒ ስለ ዝኸፍሎ፣ ኤክስፐንሲቭ፣ ኤክስፐንሲቭ ሲ፣ ዋ። ኤክስፐንሲቭ ማለት ብወርሒ ስለ ዝኸፍሎ ግን ደሓን እዩ ማለት እዩ። ኖ፣ እወ። ግን እወ፣ እቲ ጽቡቕ፣ በጽሖ ተባህ ማለት እዩ። እቲ ጽቡቕ 2,000 ነገሩ 3,000 ኣቢሉ እዩ። ኤና። እቲ ብሬስ ዘይኮነ፣ 2,000 3,000 ዘይኮነ። ዋ። 3,000 ክትኣትው ኣይኒ ከዓ ዝለኩም ዘሎ። ኣነ ዘይነግረኩም፣ ክነግሮም። ከድና፣ ምስ ከድና፣ ክንደይ ከፊልና? ጽና፣ ኤግዛክትሊ። ጽና፣ ጽና። ቶሮ ማለት እዩ። ያ። ወርሒ ወርሒ ክንደይ ማለት እዩ? ብወርሒ ተኸፊልካ ሕሱር እዩ ማለት እዩ። ተወርቂ ዶ ኣምጻ ሃርዮ? ኖ፣ ኖ። ጀስት ኤስቲሜት፣ ኤስቲሜት ንገሪዮ። ኤስቲሜት ኣይኮነን። መጀመርያ ምስ ከድና ክሰማማዕ ከሎ ኣነ ዋላ ሰንቢደ ማለት እዩ። ንዓመትን ፈረቓን ንሓንቲ ዓመት ዝኣስሩለይሲ ንምንታይ ክንድኡ ገንዘብ ይሓቱ ኣለዉ? ኣነ ዋላ ኣብየ ነይረ ዳርጋ ተኸራኺረ። ንሱ ሓይሉኒ እምበረ 5,800 ማለት እዩ። ንሱ ከማን ካብ ልዕሊኡ ወሪዶም ማለት ከም ዲስካውንት ጌርና ኣለና ገለ ኢሎም እዮም እምበር 6,000ን ገለን ኢሎም። ደሓር መወዳእታ ግን 5,800 ኢኻ ከፊልካ፣ ብክረዲት፣ ሽዑ ገለ ከፊሉ ደሓር ብክረዲት እንዳኸፈሎ ማለት እዩ። ስጋብ 3 ዓመት ግን ዕድል ኣለካ። ን3 ዓመት ዚሮ ኢንትረስት። ዚሮ፣ እወ፣ ኢንትረስት የብሉን። ኣይወልድን እዩ፣ ግን ን3 ዓመት ትኸፍሎ ማለት እዩ። ኣብ 3 ዓመት ይመቕልዎ፣ ን3 ዓመት መቒሎም ብክረዲት ከዓ ትኸፍሎ። እቲ ጽቡቕ ነገሩ፣ ን3 ዓመት ዕድል ኣለካ፣ ብክረዲት ከዓ ዝኸፈል፣ ኣይወልድን እዩ ድማ። እቲ ዕዳስ ኣይወስኽን እዩ ማለት እየ። ስለዚ፣ ካብ ጽቡቕ ባህግን ድልየትን ይንበረይ፣ ኣነስ፣ እንድዒ በቃ፣ ንዓይስ ንሰብ ክትገብሮ ደስ ይብለካ እዩ፣ ንዓኻ ግን የብለካ፣ ይኸብደካ እዩ። ያ። ክነግረኩም ኣብኡ ከለኹ መስሓቅ ክኾነና፣ ንወደይ ብሬስስ ክገብር ምስ ወሰድኮ ንእሽተይ እዩ ነይሩ። ካብ ቀደሙ በቃ ሽኮር እዩ፣ በቃ ሓላይ እዩ ብጣዕሚ፣ በቃ ንእሽተይ ሚድል ስኩል ከሎ እዩ። ሕጂ፣ ብንእሽቶ እንከለኹ ተዐርየሎም ከዓ ደስ እዩ ዝብለካ እዩ። ዳሕራይ ምስ መሓዝቶምሲ፣ ከም ዝጎደሉ ኮይኑ ይስምዖም። ሓቂ እዩ፣ ሰብ ጽቡቕ ዓይንን ጽቡቕ ስንን እንተልይዎ፣ ሙሉእ ማለት እዩ። ከምዚ ኮንፊደንስ ይህልዎ ማለት እዩ። ስለዚ፣ ኩሉ ነገር ከዓ ህያብ ናይ ኣምላኽ እዩ። እግዚኣብሔር ኣምላኽ፣ እንድሕሪ፣ ዓይኒ፣ ጽቡቕ ስኒ፣ ኩሉ ነገር ሂቡካሲ፣ ጽቡቕ ማለት እዩ። ኣምላኽካ ተመስግን። ሕጂ፣ ሓደ፣ ሽዑ ግዜ እዩ መጺኡ ካብ ዓዲ፣ ንእሽተይ እዩ ነይሩ። ንእሽተይ ከሎ ከዓ ክዕረ ኣለዎ፣ ፍጮ ነይርዎ ስኑ። ከምዚ ዝጸበቦ እዩ ዝመስል እቲ ቦታ ነይሩ። ሕጂ ሒዘ ምስ ከድኩ ምስ ሰምዐ እቲ ዋጋ፣ እቲ ዋጋ ምስ መጸ እንዲ ምስ ሰምዐ ሕጂ፣ ይርእየኒ ኣሎ፣ ሲንግል ማም እየ፣ ኩሉ ነገር ኣነ እየ ዝገብር፣ ኣነ እየ ዘመላልሶ፣ ኩሉ ነገር ይርእየኒ ኣሎ። ድሓር እንታይ ኢልኒ ምስ ሰምዓ እታ ዋጋ፣ ዝክራ ዲኻ ይዝክራ እንዳ እምበረይ ኢልኒ፣ ማሚ ኢልኒ፣ ኣነ፣ ኩሉ ግዜ ኣብዛ ዓድኻ ኦቨር 18 እንተኾንካ ኩሉ ነገር ስራሕ ክትሰርሕ፣ ኩሉ ነገር ክትገብር የፍቅዱልካ እዮም። 18 ንላዕሊ ማለት እዩ ኣብ ኣሜሪካ። ሕጂ እንታይ ኢልኒ፣ እቲኣ ኦቨር 18 ምስ ኮንካ ትሰርሕ እንድዩ ፈሊጥዋ። ኖ፣ ኖ፣ ኖ ኢሉ ምስ ሰምዐ ማለት ዋጋ ዕዳጋ ክንገብር ምስ ሰምዐ እንታይ ኢሉ፣ 18 ምስ ገበርኩ ባዕለይ ሰሪሐ ክገብሮ እየ፣ ግደፍ እየ ኢልኒ። ብቋንቋና ስለ ዝኾነ ኣይሰምዑናን እዮም። ኣብኡ ኮፍ ኢሉ ከሎ ኣብቲ ስታይ ማለት እዩ፣ እንዳ ቸክ እንዳገበሩሉ ገለ ከሎ ማለት እዩ። ኖ፣ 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 ደሓን እዩ፣ ክትገብር ኢኻ፣ ግበር ኢለዮ። ኖ፣ ኖ፣ ኣነ 18 ምስ ኮንኩ ባዕለይ ሰሪሐ ክገብሮ እየ። ኖ፣ ኖ ኢሉ ብጣዕሚ ስታይ ከቢድዎ ከምዚ ጸቕጢ ገይሩ ክሰምዖ ኣይነበሮን፣ ግን እዞም ዓዲ ግድሸው ወላ ቅድሚ ቆልዑ እዮም ዝዘራረቡኻ። ሕጂ፣ ካብኡ ደሓር በቃ ደሓነይ ግበር፣ ኖ፣ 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 ደሓነይ ሽግር የለን፣ ወላ ሓደ ጸገም የለን፣ ዝወደይ ገለ ኢለዮ። ገይሩ ሕጂ ዘይርስዖ ማለት እዩ። ሕጅስ፣ ኣነ ከዓ ከምኣ ማለት ከምኣ ተሰሚዓትኒ ንዓኻ ክትብል ከለኻ ልክዕ፣ ልክዕ እዚ ከምኣ ተሰሚዓትኒ በቃ ስታይ ኮይነ በቃ ወርሒ ወርሒ እኮ ዝኽፈል እዚ ወላ ሓንቲ ገለ መለ ገለ ኢሉኒ። ያ። ግን ልክዕ ከምታ፣ ንዕኡ ተሰማዓታ እዚ ተሰሚዓትኒ በቃ፣ you know። ኣነ ስራሕ ኣይሰርሕን እየ፣ ቁሩብ ናይ ጥዕና ስታይ ገይረ ኮፍ ኢለ እየ ዘለኹ፣ ገለታት፣ ባዕለይ ሰሪሐ እንተዝሕግዞ ከማነይ፣ ጽቡቕ ነይሩ ብምባል፣ እስታ ክገብሮ ይደለኹ ነይረ። ከምዚ ዝሃስዮ ዘለኹ ኮይኑ ተሰሚዕኒ፣ ብጣዕሚ ከቢድኒ፣ ግን ንሱ ተሪሩኒ፣ በርቲዕኒ። ድሕሪ ክንደይ ምክርኻር ኮይና፣ ረእይዋ ማማ ገባር ከዓኒ ስና በቃ ተዓሪላ ከም ድላያ ፍሽኽ ትብል ኣላ ማለት እዩ፣ ከምቲ ዝበልካዮ። ሕጂ የብላን ገለ ዓይነት ኮይኑ ስምና። Thank you። እንታይ ለውጢ ርኢኹም? ብኣይ ዝተሸገርኩም ከዓ ብዙሓት ነርኩም። እንታይ ኮይና ኣፋ ክትዛረብ ከላ ዋላ እንታይ ኮይና ገለታት ገለ ትብሉ፣ ዋላ ገለ ገለ ኮመንት ይፀሓፍ ነይሩ እዩ፣ ይርኢ ነይረ። በቃ ፋይናሊ ግን ተወዲኡ ኣሎ። ተሓጎሱ፣ ኣነ ተሓጒሰ ኣለኹ። ከምዚ ናተይ ከዓ ንዓኹም ብውላድኩም ተሓጎሱ። ዝወለድኩም ብውላድኩም ተሓጎሱ። በቃ thank you። ዝወለደ ዝኾነ ይተሓጎስ። ኩሉ ግዜ ከዓ ዝዘራእኻዮ ኢኻ ትዓፅድ። ንወለድኹም ኣኽብሩ። እዞም ደቀይ እዞም ንኣሽቱ ዝኾንኩም ድሓይ ወለድኹም ግበሩ። ስለዚ ንወላዲኡ ዝተማእዘዘ ዝተመረቐ ግዲኡ ኣይስእንን እዩ እየ ዝብል ኣነ ማለት እዩ። ስለዚ thank you ዝወደይ፣ thank you። ይግባእ። Thank you። I'm so happy. Thank you ማዕረተይ። ሕጂ ቡና እናሰተና ናብታ ዕላልና ክንኣቲና። ሕጂ ቡና እንዳሰተና፣ ሓንቲ ሕቶ ኣላ ሃንድባ ቡና እንዳሰተና እዩ ምንታ ዕላልካ። Of course, go ahead. ምሳኹም ኮይነ ክሓታ ዝሓሰብኩ እያ። I hope ብተስፋ እንድየ ዝፅበ፣ ገለ ምሻላ ሓድሽ ነገር ትፅበ እንዲኻ ኢኖ ወላዲ ኾንካ ማለት እዩ። ቫለንታይን ደይ ከመይ ነይሩ? ከመይ ኣሕሊፍካዮ? ኣነ እኳ ፅቡቕ ኣሕሊፈዮ ምስ ኣብዚ ከባቢየይ ዘሎ። Anyway ቫለንታይንስ ደይ ተበልኩኹም ከዓኒ ከምዚ ኩሉ ግዜ ናይ ፍቑራት ናይ ክልተ መፃምዲ ጥራሕ ኣይኮነን። ቫለንታይንስ ደይስ ብዙሕ ዘጠቓልል። ጋላንታይን ዝበሃል ኣሎ ሕጂ። ጋላንታይን ዝበሃል። እንታይ ጋላንታይን? ምስ ኣዕሩኽትኻ ኮንካ ገለ ገብሮ። ሕጂ ንስኽን ሕጂ ምስ ኣዕሩኽትኺ ጌርክዮም መሓዙተይ? መሓዙትኪ ጋላንታይን ዝብል ብሓንሳብ ተኣኻኺብክን እወ፣ ትሕጎስ። ተሓጒስክን ገለ ትሰርሓ፣ ገለ ዕምባባ ትወሃባ፣ ገለ ምግቢ ትሰርሓ፣ ገለ ከምኡ ጋላንታይን ይበሃል ሕጂ ብዛ ዓዲ ከምኡ ገይሮሞ። ቫለንታይን ተፍቅሮ፣ ጋላንታይን ከዓ ምስ መሓዙትካ ኮንካ ገለ ትገብሮ። ቫለንታይን ናይ ፍቑራት ጥራሕ ገይሮማ። No, no, ቫለንታይን ናይ ቫለንታይን እንድዩ። እሞ ኣነስ ጋላንታይን ሽም ኣምፂኦምሉ ሕጂ። ናይ ከምዚ ምስ ኣዕሩኽትኻ ኮንካ ገለ ትገብሮ ከለኻ ጋላንታይን ዝበሃል። ጋላንታይን ዝበሃል። ጋላንታይን። ጋላንታይን። ምስ ጂ፣ yeah፣ ግሩፕ ኮንካ። ናይ ግሩፕ ማለት እዩ። ብፋሚሊ ክኸውን፣ ብመሓዙት ክኸውን። ጋላንታይን። Just ናይ ካብ ፍቑራት ፍልይ ዝበለ ማለት እዩ። Yeah. No, no, same ናይ ፍቑራት ከሎስ ግን ብፍቕሪ ናይ ናይ ፋሚሊ ክኸውን፣ ናይ መሓዙት ክኸውን ይኽእል። ጋለንታይን። ጋለንታይን በሃል እሱ። እዚኣ ከዓ ፅብቕቲ። ቫለንታይን ከዓ፣ ኣነ ከዓ ቫለንታይን ከዓ ከምኡ እየ ዝገልፆ። ማለት ኩሉ ሲ ናይ ፍቕሪ ኣይኮነን። እወ፣ ግበረና። ሓዝ በሎም እስኪ ንዖም ከዓ። ቀደም በሉ። ፍሩታ። ፍሩት ተሓዋወሰ ፍሩት፣ ቁርፅ ቁርፅ ኣቢልና። Thank you መዓረይ፣ thank you ዝወደይ። ከመይ ኣሕሊፍካዮ? ኣነ ፅቡቕ ኣሕሊፈዮ። ኣነ ዋላ ፅቡቕ ኣሕሊፈዮ። ኣብዚ ዓዲ እንታይ ዘለካ? Self love እዩ ዘለካ። ነብስኻ ተፍቅር ኣለካ። Thank you. ኩሉ መዓልቲ፣ ኣብ ሓንቲ መዓልቲ ጥራይ ዘይኮነስ፣ ኩሉ መዓልቲ። ዋላ ዓርከ ይሃለካ የብልካን፣ ፀገም የለን። ዘለካ፣ እዚ ዝኾነ ክትንክፈካ የብሉን ነብስኻ ማለት እዩ። Just መዓልቲ ናይ ቫለንታይን ደይ ግድን እዩ ኮይኑ ሎማዓንቲ እዚ ዋይ ዓርኪ የብለይ ኣነሲ ዋይ ዋይ ገለ ገለ ክትብል የልካ። ዋይ በይነይ ውዒለ። ዋይ በይነይ ውዒለ ገለ፣ ኣነሲ ምሽክነይ ገለ፣ ኣነሲ እንታይ ኮይነ ገለ ክትብል የልካ። እንደለገ? No፣ ቫለንታይን ኮይኑ ነብስኻ ትሪት ትገብር ኣለካ። ዋላ ነብስኻ ሲ ኪድ ዕምባባ ግዛእ ኣላ ነብስኻ። ኪድ ተዛወር፣ ኪድ ውፃእ ተዘናጋዕ። ንባዕልኻ ጨና ግዛእ ኣላ። ጨና ግዛእ፣ ዝኾነ ነብስኻ፣ እንደለጊ? ፅቡቕ፣ ዘሐጉሰካ። ነብስኻ ዘሐጉሰካ ግበራ። ካብ ሰብ ክትፅበ የብልካን ዝኾነ ነገር። ዘሐጉሰካ፣ thank you። ኣብ ዝኾነ ሆሊደይ ማለት እዩ። ናይ ቫለንታይን ጥራይ ኣይኮነን። ዝኾነ ሆሊደይ፣ ክሪስማስ ክኾን ከሎ፣ ፋሚሊ ሕራይ የብልኩምን። ኣጆኹም፣ just እንጀለኩም፣ ነብስኻ ቴክ ኬር ክትገብራ ኣለካ ግን። ኣብዚ ዓለም እንታይ ይብሉ? Thank you ዝወደይ። Yeah. ነብስኻ ቴክ ኬር እንድሕር ዘይገበርካ ተኾንካ፣ ዝኾነ ሰብ ቴክ ኬር ክገብረካ ኣይክእልን። ኣይክእልን። ትኽክል። Yeah. So፣ ብኸምኡ ግን ቫለንታይን ኣነ ሕጂ ኣብ ዝኾነ ኣውደ ዓመት ክኾን ከሎ፣ ቫለንታይን ክኾን ከሎ፣ ዝኾነ ክሪስማስ ክኾን ከሎ፣ ገለ እዚ ካብ ሰብ ኣይፅበይን እየ፣ ምጅለኪ? እወ። Already ኣብ ነብሰይ ይፅበያ። እወ፣ ዘድልየካ ነብስኻ ካብ ነብሰይ ትገብረላ እየ ዘድልየኒ፣ ተረዲእኪ ኣሎ? ሕጂ ብኸምኡ ኮይኑ ትኽክል። ኣብ ኩሉ ኣውደ ዓመት ሆሊደይ ክኾን ከሎ ብዛ ዓዲ፣ ዝኾነ ሲ ክስምዓካ የብሉን፣ ዲፍረንት። እወ። ኩሉ ሲ ሓደ ግዜ ክስምዓካ ኣለዎ። ወላ ሕጂ በርዝደይካ ክኾን ከሎ እዚ፣ ወይ ጊፍት ዘየምፁለይ፣ ወይ እዚ ሰብ ሃፒ በርዝደይ ዘይበለኒ ገለ ክትብል የልካ። ተረዲእኪ ኣሎ? ነብስኻ ሃፒ በርዝደይ ኢልካ ክትፅበ ኣለካ፣ ክትሕጎስ ኣለካ። That's it። Yeah. ኣብዚ ዓዲ ሰልፍ ላቭ እዩ ዘለካ ኣብዚ ዓዲ። ከም ሓቂ ከዓ ንሲ ኣብኣ ከዓ ተወሳኺት ከዓ ንሲ ከም ሓቂ ከዓ ሓቂ ከዓ በቃ ፅቡቕ ገሊፅካዮ፣ ብጣዕሚ ደስ ይብል ብጣዕሚ። ሰብ ባዕልኻ እንድሕር ነብስኻ ዘይሐጉስካዮ ሲ ሰብ ክሐጉሰካ ኣይክእልን እዩ። እንታይ ትደሊ ኸኣ ባዕልኻ ኢኻ ትፈልጥ። ቫለንታይንስ ደይ ጥራሕ ከኣ ኣይኮነትን ትሕጎሰላ መዓልቲ። ግድን ከኣኒ መጻምዲ ክህልወካ ወይ ክትህልወካ የብሉን። መዓልቲ ሓልዩሲ እቲ ክኸውን ዝበሎ እግዚኣብሄርሲ ክኸውን እዩ። ሓደ መዓልቲ ክኸውን እዩ። እቲ ወላ ናይ መጻምዲ ትምነዮ ማለት እዩ። ግን ነታ ዝመጸት መዓልቲ ድያ፣ ቫለንታይንስ ደይ ድያ፣ ክሪስማስ ድያ፣ ሓድሽ ዓመት ድያ፣ ግን እቲ ክትገብሮ ትግብኣካ ትገብር፣ እንደገና ኸዓ ሕጉስ ክትከውን ኣለካ፣ ፕራውድ ክትከውን ኣለካ። ንነብስኻ ከዓኒ ኣብ ሕጂ ቫለንታይንስ ኮይኑ ሰብ ዝሕጎሰሉ እዩ። ዓርኪ ዘለዋ ጨና ክመጻ እዩ፣ ፍዮሪ ክመጻ እዩ፣ ክዳን ክመጻ እዩ። ንዓኻ ኸዓ ዘድልየካ ነገር ሽዑ ትገዝእ ማለት። ክሪስማስ ኮይኑ እውን ከምኡ ዘሐጉስ ነገር ካብ ሰብ ጥራሕ ኣይኮነን ዝመጸካ። ባዕልኻ በቃ ካብቲ ክቡር ዝበልካዮ ትምነዮ ደስ ዝብለካ ኣብቲ ሽዑ ግዜ ንነብስኻ ትገብረላ ማለት እዩ። ጨና ሕጂ ቫለንታይንስ ክኸውን ከሎ ብጣዕሚ ጽቡቕ ፍላወር ትገብር ወይ ድማ ጽቡቕ ጨና ደስ ዝብለካ ንዓኻ ማለት እዩ። ዋላ እውን ከም መዘከርታ እዩ ንዓኻ ኸዓ። እንደገና ኸዓ ኮንፊደንስ ብጣዕሚ ሕጉስ ትኸውን ነብስኻ። ስለዚስ ንምንታይ በይነይ ውዒለ? ዓሚ ምስ ሰብ ውዒለ፣ ሎሚ ዓመት ግን በይነይ ውዒለ ኢልካ ዳውን ክትከውን የብልካን። ሞር ከማን ፕራውድ ክትከውን ኣለካ። ሓደ ደረጃስ ወሲካ ኣለኻ ከማን፣ ብርትዐን ፍልጠትን ወሲካ ኣለኻ ማለት እዩ። ዝኾነ ነገር ዘጋጥመካ ኸዓ ሪዝን እዩ፣ ሪዝን ኣለዎ። ዝኾነ ሲ ምኽንያት ኣለዎ ንጽቡቅካ ማለት እዩ። ስለዚ ነቲ ዘጋጠመካ ነገር ዋይ ዓሚ ብጣዕሚ ጽቡቕ ኣሕሊፈዮ ከምዚ ነይረ፣ ሎሚ ዓመት ግን እቲ ናይ ዓሚ ዝሓለፈ ኣይረኸብካዮን ወይ ኣይረኸብክዮን፣ ዳውን ክትከውን የብልካን፣ ዳውን ክትኮኒ የብልክን። ስለዚ ዓሚ በይንኻ ኣሕሊፍካዮ፣ ሎሚ ዓመት ከኣ ዝበለጸ ክኸውን ይኽእል እዩ። ስለዚ ኩሉ ግዜ ሲ ግዜ ኣለዎ፣ ንጽቡቕ ኢኻ ዝቀያየር ነገራት። ንጽቡቕ እዩ በቃ። እንደገና ኣብ ሓንጎልና ከዓኒ ጽቡቕ ጥራሕ ክንመልኦ ኣለና ንሓንጎልና። ስለዚ ከምኡ ኮይንና ሓቅኻ ኢኻ ብጣዕሚ ፖይንት ዘረባ ተዛሪብካ፣ ደስ ይብል። ሓቅኻ ኢኻ። ሰብ ባዕሉ እዩ ክሕጎስ ዘሎ። እቲ ክኸውን ዘሎ ከዓ መዓልቲ ሓልዩ ከዓ ክኸውን እዩ። እቲ ኣነ ሕቶ ዘምጻእኩ ከዓኒ ስቕ ኢለ ድሕር ኢለ ጸኒሐ ማለት እዩ። ከምዚ ካብ ጽቡቕ ሰናይ ድልየት ማለት እዩ። ግን ኩሉ ነገር ዓቕልን ተስፋን እንተልዩ ብግዚኡ ይብጻሕ እዩ ማለት እዩ። ኩሉ ኸዓ ናይ ኣምላኽ እዩ። እግዚኣብሔር ኣምላኽ ከከምቲ ንደልዮ ይሃበና፣ ከከም ንምነዮ ይሃበና። ናይ ሓጎስን ናይ ሰላምን ናይ ቅሳነትን ናይ ፍቕርን ዓመት ይግበረልና እግዚኣብሔር። ያ፣ ሶ፣ ሓቅኻ ኣለኻ። ስፔሻሊ ብዚኣ ቡና ቀድሐት ከላ፣ እወ፣ እወ። ስፔሻሊ ኣብዚ ዓዲ፣ ያ። Like a lot of people, they go through like depression ማለት እዩ። ዘለኪ ያ። ዳውን፣ ኣብ ታሕቲ ይበጽሑ እዮም። ዘለኪ ኣሜሪካ፣ ያ። ኣሜሪካ ኩሉ ሰብ ሲ ኣለዎ ናቱ ዘጋጥሞ። ዘለኪ ዲፕሬሽን ኣሎ፣ ያ። ኩሉ ሰብ ሲ ብፍላይ ኣብ ኣሜሪካ። ኣብ ኩሉ ኤውሮጳ። ኣብ ኩሉ ዓለም፣ ኣብ ኩሉ፣ እንጀልካ ፐርሰናል ላይፍ ኣለዎ ኩሉ ሰብ። እንጀልካ ኩሉ ሰብ። ኩሉ ሰብ ሃፒ ኮነ ትኾነ ትፍሰረ። ያ። ፍሉጥ እዩ። ወጥኹም ናትኩም ኣለኩም ጸገም፣ ናትና ጸገም ኣለና፣ ናይ መመከባር ጸገም ኣለዋ። ኩሉ ሰብ፣ ያ። ሕጂ እቲ ጸገምካ ግን ከመይ ጌርካ ባትል ክትገብሮ ኣለካ፣ እንታይ ክትገብር ኣለካ፣ ኤቭሪ ዴይ ከምዚ ክትበኣስ ኣለካ ምስቲ ጸገምካ። ተረዲእካ ኣሎ? ምስቲ ወስኽ ትቃለስ ኣለካ። ትቃለስ ኣለካ፣ ክትገብር ኣለካ ገለ ነገር ክቕይሮ ዝኽእል ነቲ ነቲ ዘሎ እቲ ዘሎ ጸገም። ጸገም። ተረዲእካ ኣሎ? ያ። ሕጂ ኣነ ሕጂ ናተይ ኤግዛምፕል ማለት እዩ። ኩሉ ሰብ ዲፍረንት ኤግዛምፕል፣ ዲፍረንት ቴክኒክ ኣለዎ። ያ። ናተይ ቴክኒክ ሕጂ ናይ መማገባር ቴክኒክ ሓደ ክኾን ኣይክእልን እዩ። ያ። ነብስኻ ትፈልጥ ኣለካ ባዕልኻ፣ እንታይ ክትገብር ኣለካ፣ እንታይ ይሕግዘካ፣ እንታይ ይሃስየካ። የሐጉሰካ። እንታይ ይሕግዘካ፣ ካብኡ ይሃስየካ። እንታይ የውፅኣካ እውን ያ። ኣብቲ ዘለኻዮ ጸገም ወይ ዲፕሬሽን ልክዕ። ከይትኸውን ሲ እንታይ ክትገብር ኣለካ? ንዓኻ ዝሕግዘካ ነገር ሲ ንስኻ ባዕልኻ ትፈልጦ ኣለካ። ዝኾነ ሲ ሕጂ ኣነ ኣብዚ ዓዲ for example ቴራፒስት ገለ ኣለዎም። ኣነ ሕጂ ኣይኣምንን እየ ናይ ቴራፒስት። ኣነ ናቲ ፐርሰናል ማለት እዩ። ንገሊኦም ዝሕግዞም ኣሎ፣ ንዓይ ግን I don't think ዝሕግዞም። Thank you. ቴራፒስት ኣነ ከይደ ይፈልጥ እየ ማለት እዩ። ኣለዉ ገሊኦም ግን ዝኸድዎ ዝሕግዞም ኣሎ። ሕጂ ከምዚ ባዕልኻ ነብስኻ ትፈልጥ ኣለካ ማለት እዩ። ሕጂ ከምኡ ኣለዎም። ዝኾነ ትገብሮ እኮ ኣይትረስዕ፣ ዘረባኻ ጽቡቕ ኣለኻ። ክትኣምነሉ ኣለካ፣ ካብ ውሽጢ ክትቅበሎ ትክእል ኣለካ። ያ። ድሕር ዘይኣሚንካሉ ዘይተቀበልካዮ ኣይሰርሓልካን። ኣነ ሕጂ ባዕልኻ ክትፈልጥ ኣለካ ነብስኻ። ሕጂ ናተይ ሕጂ ኣነ ዝገብራ ባዕለይ ዝፈልጣ። ኣነ ሕጂ sometimes ዝገብሮ ንዓይ ዝሕግዘኒ ማለት እዩ፣ እዚ ላይፍ ገለ ባላንስ ክኾነለይ ምንታይ፣ መጀመርታ ኣነ ኔቸር ፈትየ። ኔቸር ማለት እዩ ከምዚ በረኻ። በረኻታት ገለ ፍሬሽ ዝገብረካ። ፅቡቅ። ካብ ገዛ ወፂኻ just walk ወላ ምግባር ወላ run ምግባር ወላ እቲ ገረብ ክትሪኦ ገለ ኣየር ነብስኻ ክሃርመካ ነብስኻ ይሕግዘካ ትኽክል። ይሕግዘካ እዩ ማለት እዩ። ያ። የብርሃካ እዩ። ያ። ንሱ ሓንቲ ኤግዛምፕል። ፅቡቅ። ካልእ ኤግዛምፕል ጅም። ጅም ትኸይድ ሓደ ግዜ ጅም ይኸይድ። ወላ ሰልችካ ከሎ እንጀለካ ድኺመ ገለ ትብል ጅም ትኸይድካ ፍሬሽ ይገብረካ ነብስኻ። ካብ ኩሉ ነገር ትርስዖ ኢኻ። ዋላ ኣብታ ጅም ሓንቲ ሰዓት ወላ ትኾን እታ ፀገምካ ዘላ ማለት እዩ። ኣብ ሓንቲ ሰዓት ፍሪ ሓንጎልካ ጌርካ ሓንቲ ሰዓት ሲ ካብ 23 ሰዓት ሲ ሓንቲ ሰዓት ወላ ፍሪ ጌርካ ሲ ፅቡቅ እዩ። ይሕግዘካ እዩ ሎንግ ራን። ከማ ጌርካ ሓንቲ ሰዓት ትሕግዛ 2 ሰዓት ትኸውን፣ 3 ሰዓት ትኸውን። ይቕፅል፣ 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 ድሓር ኣብ መጨረሻ ወላ ይጠፍእ ኩሉ ነገር። ይጠፍእ ዘይኮነሲ ግን ይሃስስ ማለት እዩ። ይሃስስ እወ። ንሱ ኣሎ። ግን ንኽትከይድ ሕጂ ፀቕጢ ገብረልካ ሓደ ሓደ ግዜ ዋላ ኣይትኸይድ ይብለካ፣ you know? ያ። ስኢልካ ሌዚ ትኸውን፣ ጠላዕ ባትል እዩ፣ ባትል ምስ ነብስኻ ዝባትል ትቃለስ ኣለካ። እወ። ትቃለስ ኣለካ፣ ትቃለስ ኣለካ። ነብስኻ እንድሕር ዘይተባኢስ ክላሲ መን ይባእሰልኪ? ኣነ ባዕልኻ፣ ኣነ ተስኢለ ክወስደክ ንጅም ኣይክእልን እየ። ኣይትኽእልን ኢኻ፣ ያ። ባዕልኻ ሓንጎልካ ነብራ ኣለካ። ትቃለስ ኣለካ። Like፣ ምስ ሓንጎልካ ክትባእስ ኣለካ ኩሉ ግዜ ማለት እዩ። እዚኣ ክገብራ Every day። ኣለካ ሲ፣ እወ። ይብለካ፣ ወላ ሌዚ ኾንካ፣ ወላ ድኸንካ ኣለኻ ሲ፣ ወላ ሰዓት 10 ሰዓት ሰሪሕካ መፂኻ ሲ ደኺምካ። ግን ነብስኻ ክትከላኸላ፣ ኣብ ካልእ ከይትኣቲ፣ ኣብ ካልእ ፀገም ከይትበፅሕ ነብስኻ ክትኣልያ፣ እወ። ትገብር ኣለካ ዝኾነ ነገር ዘድልየካ ማለት እዩ። እወ፣ ካብ ስትረስ ትወፅእ። ልክዕ። ሕጂ ብኸምኡ፣ especially holiday ገለ ክኸውን ከሎ ዝበልናኩም፣ ቫለንታይን ክኸውን ከሎ ገለ ሕጂ more፣ ገሊኦም ኣብ ታሕቲ ኣትዩ፣ because እቲ ኩሉ ፀኒሕዎም already። እወ። ተኣኻኺቡ ገለ እወ፣ እወ። ገለ በዚሑ ናፍቆት ፀኒሑ። ኣሎ፣ እወ፣ ናፍቆት ናፍቆት ኣሎ፣ ኣሎ። ገለ በዚሑ፣ በዚሑ ኩሉ በዚሕዎም ሲ፣ ተኣኪቡ፣ ተኣኪቡ። ምስቲ holiday በዚሕዎም፣ ምስቲ responsible በዚሕዎም፣ ምስ ቢል በዚሕዎም፣ ኣብ ካልእ ፀገም ይኣትዩ። ኣብ ክንዲ ኣብ ካልእ ፀገም ከይትኣቲ ግን ቀልጢፍካ ክትከላኸሎ ኣለካ ነብስኻ። እወ፣ ቅድሚኡ። እቲ ዘድልየካ ሲ ክትገብር ኣለካ። እወ። ዘለኪ? እወ። ሕጂ ንስኺ እንታይ ትገብሪ? ንዓ ክትከላኸልዮ ነብስኺ ገለ ከመይ ጌርኪ ሓንጎልኪ ፍሬሽ ትገብርያ? ናትኪ ኤግዛምፕል ማለት እዩ። ኣነ ከዓኒ ንዓኺ ዝሕግዘኪ እንታይ እዩ? ኣነ ከዓ ዋክ ይፈቱ እየ፣ ዋክ ምግባር ትፈትይ? ዋክ ይፈቱ እየ። ትገብሪ? ጅም ከዓ ይኸይድ እየ። ጅም ትኸዲ? ያ፣ ጅም ያ። ይኸይድ እየ። ኣብ ገዛ ከዓ ብጣዕሚ ከዓ ብጣዕሚ ኣነ ሕጂ ኩክ ምግባር ይፈቱ እየ። ያ። ናተይ ተፈጥሮ። ቴራፒውቲክ እዩ ንዓኺ። ንዓይ ተራፒ እዩ በቃ። ያ። ብጣዕሚ ዝተፈላለ መግቢ ምስራሕ፣ በቃ ሲ ደስ ይብለኒ። ያ። እንደገና፣ ከምዚ ምስ ሰብ ምዕላል ምስሓቅ ኣይፈቱ እየ። ያ። ብባህሪ በቃ። ምስ ሰብ ምርኻብ፣ ኣብ ከባቢየይ ዘሎ ሰብ ማለት ዘሎ ያ። መሓዝተይ ይኹን ፋሚሊ ይኹን፣ ፀዊዐ ኣብ ገዛይ ድዩ ወይ ከይደ ድዩ ምስ ሰባት ሕጂ ከምዚ ተኣኪብካ ምዕላል ቡን ጌርካ ገለ ብጣዕሚ እየ ዝፈቱ። ያ። ንሱ ሕጂ ሓደ ካብቲ ዝፈትዎ ነገር እዩ። ኣለኹም ዶ ኢልካ ትኸይድ ወይ ድማ፣ ንዒ ኢልካ፣ መሓዙትካ ኮፍ ኢልካ ከምኡ ምሕጓስ ከዓ፣ ብጣዕሚ እየ ዝፈቱ። ኣየድክመንን እዩ ከማኒ። ያ፣ ፅቡቅ። ምኽንያቱ ከምኡ፣ ዝፈትዎ ተራፒ ንዓይ ማለት እዩ። ከም ዝበልካዮ ግን እዚ ተራፒ ናይዚ ዓዲ ኬድካ ናይዚ ዓዲ ተራፒ ዘይኮነ እዚኦም፣ ቴራፒስት፣ ቴራፒስት። እወ፣ እዚኦም፣ ከምዚ ተዘራሪብካ ገለ መለ ከምኡ ኣይፈቱን እየ ኣነ። ያ። ከይድ ምን ኣይደልን እየ። ኣነ ወላ ኣይኣምነሉን እየ ማለት እየ። ከይደ ኣይፈልጥን እየ። ክኸይድ ከዓ፣ ከምኡ ከዓ ኣይኣምንን እየ በቃ። ኣይኣምንን እየ። ንዓይ ዝጠቕመኒ ከዓኒ ኤክሰርሳይዝ ኣብ ገዛ ከዓ ብጣዕሚ እየ ዝቃለስ። ያ። ንግሆ ተስየ ቀዳማይ ዝሰርሓ ኤክሰርሳይዝ ማለት እዩ። ኣብ ገዛ ማለት እዩ። ብድሕሪ ከዓ፣ ዓቕመይ ዋክ ይገብር። በቃ። ስለዚ፣ ምኽንያቱስ ንዓኻ ዝጠቕመካ፣ ምስራሕ ንዓኻ ይሕግዘኒ እዩ ትብሎ፣ ይሕግዘካ እዩ፣ of course። ያ። እንድሕሪ ተቐቢልካ፣ ሕጂ ዋክ ጌርካን ከይገበርካን መዓልቲ በበይና እያ። ያ። እንድሕሪ ዋክ ጌርካ ግን ፍሉይ ሓይሊ፣ ሓድሽ ሓይሊ፣ ትረክብ ኣብ ነብስኻ። ያ። ፍሉይ በቃ ፍሬሽ ትኸውን። እቲ ንፋስ፣ እቲ ኩሉ ምስ ረአኻ ኣብ ደገ ወፂኻ፣ ከምዚ ብጣዕሚ ፍሉይ ይስምዓካ። እንደገና ሕጂ ገዛ ነርካ ጅም ምስ ከድካ ከዓ ብጣዕሚ ፍሉይ ይስምዓካ። መዓት ህዝቢ እዩ። ያ። ሕጂ እንታይ ኮይነ ተዓቢጠ ነይረ ኣብ ገዛ ኢልካ ከማን ትጠዓስ ትሓርቕ በቃ። ያ። ንምንታይ? ነቲ ኤንቫይሮንመንት ክትቅይሮ ኣለካ ማለት እዩ። እዋ፣ ሕጂ ኩሉ ግዜ እስኻ ስራሕ ወፂኻ ገዛኻ ትኣቲ። ስራሕ ወፂኻ ገዛኻ ትኣቲ። እቲ ኤንቫይሮንመንት ሕጂ ሓደ እዩ ዘሎ፣ ትሪክሎ? እዋ። ሓደ ግዜ ክትወፅእ ኣለካ፣ ሓደ ግዜ ካልእ፣ ኣክቲቪቲ ክትፍትን ኣለካ፣ ሓደ ግዜ ካልእ ከተማ ክትበፅሕ ኣለካ፣ ካልእ ነገር ክትገብር ኣለካ፣ ምሽ ኣለካ? ያ። Like፣ ነብስኻ ሲ፣ እቲ ሓንጎልካ ሲ ቁሩብ ከተደናግር ኣለካ። ያ። ካልእ ነገር ክትርኢ ኣለካ፣ ከተርኢ ኣለካ። ተዕሽዎ ኣለካ። ተዕሽዎ ኣለካ፣ ምሽ ኣለካ ቁሩብ። እዋ። ሕጂ ብኸምኡ ኢኻ ኣብዚ ዓለም ትሓልፎ፣ ያ። ትሓልፎ ዝኾነ ነገር፣ ሕማቕ ነገር፣ ፅቡቕ ነገር ትበፅሖ ምሽ ኣለካ? ያ። ከምኡ ነገር ከዓ እዩ። ሕጂ ኣብ ከባቢኻ ዘሎ ሰብ ከዓኒ ምትሕትታት፣ ኣብ ከባቢኦም ዘሎ ሰብ ከዓ ተሓታተቱ። ኣብ ፍቕሪ እዩ ዘሎ መኽሰብ፣ ኣብ ፅልኢ ወላ ሓደ መኽሰብ የለን፣ ክሳራ ጥራሕ እዩ። ስለዚ ንተሓታተት፣ ወላ ንኣሽቱ ኩኑ፣ ኣብ ከባቢኹም ዘሎ ተሓታተቱ። ደሓን ዲኻ፣ ደሓን ዲኺ፣ ውፅእ ኢልካ ዋላ ሻሂ ምስታይ ከዓ ተብለ፣ ዋላ መግቢ ክትበልዕ ዓቕሚ እንተስኢንካሲ ዋላ ሻሂ ምስታይ ብሓደ ወፂኻ። ዋላ ኣብ ደገ ከዓ ምስታይ ዓቕሚ እንተስኢንካ ከዓኒ ዋላ ኣብ ገዛኻ ከዓ ገንዘብ ኣይተኸፈላለያ፣ ዋላ ሻሂ ጌርካ ኮፍ ኢልካ ክተዕልል ከለኻ ብጣዕሚ ንሓንጎልካ ፅቡቕ እዩ። ብፍላይ ንሕና ባህልን እቲ ናህና ባህልና ከዓ ፍልይ ዝበለ እዩ። ሓደ ካብቲ ናህና ታራፒ ዝገብረና ከማን እሱ እዩ። ምእካብ፣ ምርኻብ፣ ቴሌፎን ደዊልካ ምዝርራብ ብጣዕሚ ጠቓሚ እዩ፣ ሓጋዚ እዩ። ሕጂ ናበይ ከላግባ ደልየ እዛ ኣርእስቲ መስለኪ? እወ። ናብ ሕጂ ናብ ኮመንት ሴክሽን። እወ። ሕጂ ኣብ ኮመንት ሴክሽን ኣለዉ ብዙሓት ፅቡቕ ዝፅሕፉ ኣለዉ። እወ። ስለምንታይ? ቢካዝ ናቶም እቶም ላይፎም ሲ ሕጉሳት እዮም፣ ነብሶም ቴክ ኬር ገብሩ እዮም፣ ዩ ኖ፣ ነብሶም ዝሃስዩ ኣገብሩን እዮም ማለት እዩ። ጀለጊ? እወ፣ እወ። ከምኡ ክትረዳእካ ኸ እዩ ከምኡ ጌርካ። እቶም ገሊኦም ኣለዉ ኸ ሕማቕ ዝፀሓፉ ኣለዉ፣ ገሊኦም ሕማቕ ዝፅሕፉ ኣለዉ፣ ገሊኦም ሳክት ጀለካ፣ ላይክ፣ ወላ ሓንቲ ከይበልካ ንስኻ ሕማቕ ዝፅሕፉ ኣለዉ። ሕጂ ክትፈልጦም ትኽእል እንታይ ዓይነት ይነብሩ ኣለዉ ኣብ እቶም ምንታይ ዓይነት ህይወት ኣብ ኣለዉ? ምንታይ ዓይነት ህይወት ከም ዘለዉ ክትፈልጦም ኣለካ። እወ። ሕጂ እዚ ምስኦም ሕጂ ክትበኣስ ከማን ግዜ ከማን ክትቦም የብልካን። ቢካዝ ኤነርጂ፣ ናቶም ኤነርጂ ሲ ሕማቕ እዩ። እወ። ኦልሬዲ ኣብ ኮመንት ፅሒፎም፣ ኣብ ኮመንት ኣክሽን ከይዶም ሲ፣ ኣብ ዩቱብ ከይዶም ሲ፣ ንኻልእ ሰብ ክፃረፉ፣ ክፅሕፉ ሕማቕ ሲ፣ ኣበይ ከም ዘለዉ እቲ ሓንጎሎም ሲ ኦልሬዲ ትርዲእ ክሉ። እወ። ሕጂ ናብኦም ክትወርስ ሕጂ ስትረስ ኮይኑ ኣሎ እቲ ሰብ ክትብሎ ትኽእል። ያ፣ ስትረስ ኮይኑ ኣሎ፣ ኣብ ገለ ሕማቕ ኣሎ ማለት እዩ። ጭንቀት ኣለዎ። ገለ ኣለዎ። ሕጂ ንዑ ነብሱ ፅቡቕ ክስምዖ መጠን እንታይ ይገብር? ሕማቕ ይፅሕፍ። እወ። ገለ ዓይነት ስኽሲ ገለ፣ ገለ፣ ገለ ኢሉ ይፅሕፍ። እወ። ሕጂ እሱ ምፅሓፍ ውፍ ይብል፣ ይብል። እወ፣ እወ። ብኸምኡ ይኮንካን ግን ነብስኻ ትእክላ፣ ትሕግዛ። እወ፣ ትሕግዛ፣ ያ። ኣይሕግዝን እዩ ነብስኻ ሲ ብኻልእ እዩ። ሞር ትውስኽ ኣለኻ ከማን። ያ፣ ሕጂ ከምኡ ትገብር፣ ትቕፅል፣ ከምኡ ሞር ትገብር። እወ። ሕማቕ ትፅሕፍ ገለ። ሞር ከዓ እቲ ያ። ስትረስካ ስታይ ይኸውን። ኤግዛክትሊ። ኣነ ሕጂ ይርድኣኒ እያ። ከምኡ ዝኾነ ሰብ ሲ ናፍቖት ኣለዎ፣ ስትረስ ኣለዎ፣ እቲ ህይወት ኣሎ። እዚ ሲ ካልእ ህይወት እዩ። ብፍላይ ንሕና ካብ ኤርትራ መፂና ሲ ብጣዕሚ ካልእ፣ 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 በቃ ካልእ ህይወት እዩ። እዚ ናይ ደገ ማለት እዩ። ስለዚ እንደገና ከዓኒ እቲ ዕድመ እውን ኣሎ። እንድሕር ዓቢኻ ክትፃወር ትኽእል ኢኻ፣ ብስል ስለ ዝበልካ። እንድሕር ደኣ ፈትሓ ሓዚ ቁርሲ እውን ባባ ኩሉ ኣለኩም። ያ። ሕጂ ዋ፣ ጽቡቕ። ሓወት ይመስል። ያ፣ ኣንዘልናኩም። ያ። ሕማቕ ካመንት ኣሎ፣ ጽቡቕ ካመንት ኣሎ። ንሪኦ ኢና ኩሉ ነገር። መብዛሕትኡ ጽቡቕ እዩ፣ ግን ሓደ ሓደ ግዜ ዘለዎ ገሊኦም ጻርፉ። ኣብዚኣ ሕጂ፣ ኣብዚኣ ፓድካስት ቪድዮ ሕጂ ክትሪኦም ሓደ ገለ ኣለዉ ዝጻረፉ። I don't know ስለምንታይ፣ I don't know, because ከም ዝበልናኩም maybe ገለ የጋጥሞም፣ ገለ ኣብ ገለ ኣተው ኣሎ፣ ገለ ይጭነቑ። ይጨነቑ ኣለዉ፣ ኣብ ገለ ኣለዉ። ነብሶም ከሐጉስዎም፣ ነብሶም ጽቡቕ ክስምዖም ግን ገለ ሕማቕ ጽሕፉ። እወ። It's okay ግን። ገለ ስትረስ ይህልዎም። I wish you guys good luck, you know, blessing. Yeah. I wish you guys, yeah, I wish. ከምኡ ኻ ትብል ዘለኻ ጻርፍ የብልካን ነብሲ። ሰብ ጻርፍካ ክትጸርፎ የብልካን ማለት እዩ። Yeah. Especially ዘይትፈልጦ ኣብ ኮመንት ኢንተርኔት ሲ ጸርፊ ኣየድልይን ማለት እዩ። ተረዲእኩም ኣሎ? ወላ ትፈልጦ ተኾንካ እውን ኣድላይ ኣይኮነን። ወላ Yeah. ሕማቕ ሰብ ተኾይኑ ከማን ክትሕግዞ ጥራሕ ዘለካ። ከማኻ ክትሰርዖ። እንድሕር ደኣ እስኻ ጥዑይ እየ ትብል ኮንካ፣ ከማኻ ክትሰርዖ ትጽዕረሉ፣ ትጋገ ኣለኻ እውን ትብሎ። እንድሕር ደኣ ሓገዝ ካባኻ ትዘልዮ ዘበለስ ትሕግዞ ማለት እዩ። ነቲ ሰብሲ ትሕግዞ ማለት እዩ፣ እንድሕሪ ሕማቕ ኣሎ ኮይኑ። እምበር ተመሊስካ ኣይትጸርፎን ኢኻ፣ መሊስካ ትሓዝነሉ ማለት እዩ። ስለዚስ፣ እወ፣ ይርድኣኒ፣ ኣነ ብፍላይስ ይርድኣኒ። ምኽንያቱ ከቢድ እዩ፣ ቀሊል ኣይኮነን። ምስ ወለድኻ ሓንቂቕካ ትዓብየሉ ግዜ፣ ምስ ወለድኻ ትሕንቅቐሉ፣ ትስሕቀሉ፣ ኣቦኻን ኣዴኻን ኣሕዋትካን ትሕንቅቐሉ፣ ተኣኪብካ ተሕልፎ ግዜ ዝግብኣካ። ግን እቲ ዕድል ኣጋጣሚ ኮይኑ ስደት እንድሕር ደኣ ኣርኪቡ ምኽኣል ጥራሕ እዩ ዘሎ። ችርስ ወደይ። Cheers. ንቐደም በሉ። ንቐደም በሉ። ቀሲላ ሎማዓንቲ። ቀሲላ። But yeah, ከም ዝበላኩም, you know, love, happiness ጥራይ ዘለና ኣብዚ ዓዲ። ጸርፊ የለናን እዩ፣ ምባእስ የለናን እዩ። ኣየድልየናን እዩ፣ yeah። Especially ምስ ኩላትና ንኩልና ደቂ ዓድና ኢና፣ like ምሕጓስ ኩላትና የድልየና፣ yeah። ኤርትራውያን ኢና። ፍቕሪ ጥራይ ዘለና። እወ፣ ፍቕሪ። ዩናይትድ ኮይና ኩላትና ብሓንሳብ ኮይና ክንፋተ፣ ክንዓቢ፣ ክንዓቢ ጥራይ ዘለና። ክንትስእ፣ yeah። ክንቅየር፣ ካልእ ሰብ ክንከውን፣ ፕራውድ ክንከውን እዩ ዘለና። ኩላህና ጉድለትና እንዳተኣራረምና፣ እንዳተሓጋገዝና፣ ንዝተጨነቐ ኸዓ ኣጆኻ እንዳበልና፣ ገዛና ወሲድና ቡን ድዩ፣ መግቢ ድዩ፣ ንኹሎ ክነሐጉሶ ክንፅዕር ኣለና፣ ነቲ ሰብ ክንቅይሮ ማለት እዩ። ብፍላይ ብፍሉጥ ሰብ እንድሕር ዳ ተፀሊእዎ ትሪኦ ሃሊኻስ፣ እቲ ዝግባእ ሓገዝ ጌርና ክንተሓጋገዝ እቲ ዝበለፀ እዩ። ባህልና እዩ ኸዓ፣ ምዝራብ እውን ኣየድልዮን። ግን ከምቲ ዝበሎ ወደይ ሓቂ እዩ። ሓደ ክልተ ሰብ ዋላ ነዚኣ ቡን ጌርካ ተዕልላ ገለ ዘየሐጉሶም ኣሎ። እንታይ ኮን የሐጉሶም ይኸውን ትብል ትሓስብ ሓደ ሓደ ግዜ ማለት እዩ። መግቢ፣ ፅቡቕ መግቢ ሰሪሕካ ቀሪብካ፣ እዛ ኣነ ዝሰራሕኳሲ ሸር ክገብራልካ ትቕርባ፣ ይፃረፉኻ። ይግረም ኣነሲ በቃ፣ በቃ እግዚኣብሔር ኣምላኽ ምሳኻ ይኹን ማለት እዩ። ምሕረት የውርደልካ፣ የውርደልካ። ምሕረት የውርደልኩም ነቶም ትፃረፉ ኢለ የብላ ማለት እዩ። ይሓልፋ ማለት እዩ። እዋ። ኣይትፃረፍን ኢኻ፣ ኣይትዛረብን ኢኻ። ምሕረት የውርድ፣ ምሕረት የውርድ ኢኻ ትብል ጥራሕ ንኣምላኽ። ኣምላኽ ኢኻ ትልምነሎም። ስለዚ እስኹም ከ እንታይ ትብሉ? ካብዚ ኩሉ ተዛረብናዮ። ያ፣ ኣብቲ ካመንት ጸሓፉልና። ርእይቶኹም ጸሓፉ። ኩሉ ጸሓፉ። ሓሳብኩም ግለጹ። ከመይ ኣሕሊፍኩሞ ቫለንታይንስ ደይ ጸሓፉ። ያ፣ ቫለንታይንስ ደይ ከመይ ኣሕሊፍኩሞ? እዋ። ጸሓፉልና። እንታይ ትገብሩ? ነብስኹም ቴክ ኬር ትገብሩ ጸሓፉ፣ ንገሩና። ሜቢ እዋ። ንስኹም ትገብርዎ ዘሐጉሰኩም። ንፍትኖ ንሕና። እዋ፣ ያ። ሜቢ ዘሐጉሰና ጸሓፉልና። ኩሉ ኣድቫይስ ተልይኩም ንገሩና። ያ። ኩላትና ስኽ ነመሃር ኣለና። ኩላትና ኣሕና ንሕግዘኩም፣ ንስኹም ትሕግዙና። ያ። ከምኡ እዩ ማለት፣ ቲም ወርክ ያ። ማለት እዩ ዘለኩም። ያ። So ከምኡ እዩ ዘሎ ብዛዕባ ሓቂ እዩ። ቲም ወርክ ኩሉ ነገር ንሕና ካባኹም፣ እስኹም ከዓ ካባና ማለት እዩ። ሕጂ እቲ ንዓና ዝጠቕመና ገሊፅና ኣለና፣ ንዓኹም እንታይ ይጠቕመኩም? ካባኹም ከዓ ንሕና ክንመሃር። ያ። ያ። So Thank you guys። ከም ዝበልናኩም ያ። ጽቡቕ ቡን ኣሕሊፍናዮ፣ ቡን ፓድካስት ማማ ገባር። ያ። ኣይትረስዑ፣ ኣብ mamagebar.com ኣቲኹም ኩሉ ኣቑሑት ኣለኩም፣ ግዝኡ፣ ሽሮ፣ በርበረ፣ ቡን፣ ጠስሚ፣ ናይ ገዓት ኣለኩም፣ ኩሉ ኣለኩም፣ ዙርያ ኣለኩም፣ ነፀላ ኣለኩም፣ ረስቲ ከማን ብዙሕ ኸውን። ሻንጣ ኣለኩም፣ ማሕዘል ኣለኩም። ኩሉ ኣለኩም። ሻርባ ኣለኩም፣ ናይ ኤርትራ ሕዛብ፣ ብዙሕ ኣሎ፣ ቆቢዕ ኣለኩም፣ ስእሊ ኣለኩም፣ ካቴና ኣሎ፣ ጽቡቕ ካቴና ብጣዕሚ ደስ ዝብል። መሊኡ ኣሎ፣ ኩሉ ብዙሕ ኣሎ፣ ነፀላ ኣሎ፣ ነፀላ ዙርያ ኣሎ፣ ያ። ሽፎናት ኣለኩም፣ ደስ ዝብል፣ ዙርያታት ኣለኩም፣ ዝተፈላለየ ሓድሽ ዝመፀ እዩ ኩሉ። ሕጂ ሓድሽ ዝመፀ ኣሎ፣ ኣቑሑት ኩሉ ሓድሽ ዝመፀ እዩ። ሓደ ግዝኡ፣ ሳፖርት ግበርዋ ንማማ ገባር። Thank you for everything፣ ኩሉ እትገብርዎ ንዓይ ብጣዕሚ ብጣዕሚ እየ ዘመስግነኩም። Thank you ከዓ ስለ እተኽብሩንን ተዕብዩንን ከዓ ብጣዕሚ እየ ዘመስግን ካብ ልቢ። Thank you፣ ክብረት ይሃበለይ። ላቭ እዚኣ ንዓኹም ካብ ልቢ። ካልእ ግዜ ብኻልእ ትሕዝቶ ስጋብ ንራኸብ ሰላምን ጥዕናን ቅሳነትን ንዓኹም። Love you.